ጎይታ ባርኽክን። ክብሪ ንእግዚኣብሔር ይኹን። ሓደ ነገር ደስ ክብለና ይግብኦ። ካብ መዓልትና ሓንቲ መዓልቲ፣ ካብ ደቃይቃትና እውን ሓንቲ ደቂቕ ወሲኹ ቃሉ ክንሰምዕ ወይ ገጹ ክንደሊ እግዚኣብሔር ስለ ዝረዳእና በዚ ደስ ክብለና ይግብኦ ማለት እዩ። ልዕሊ ዝኾነ ነገር እንታይ ክሓስብ ጸኒሐ፣ እዘን ኣሕዋትና ክዝምራ ከለዋ፣ በረኸት እግዚኣብሔር ኣብ ዙርያና እዩ። እግዚኣብሔር ዝገበረልና ውዕለቱ ቆጺርካ ይውዳእን እዩ። ስለዚ ዳዊት ነብሰይ ንእግዚኣብሔር ባርኺ፣ ነቲ ዝተገብረልኪ ሰናይ ከኣ ኣይትረስዒ ዝበላ። በረኸታትና ኣምላኽ ዝገበሮ ውዕለታት ክንቆጽር ኣብ ንጅምረሉ እዋን ኣመስገንቲ ሰባት ኢና ንኸውን። ስለዚ ምስጋና እግዚኣብሔር ካብ ከናፍርና መዓስ እዩ ዝውሕዝ እንተ ደኣ ኢልና፣ በረኸታትና፣ እቲ ብኣምላኽ ዝኾነልና፣ እቲ ዝተዋሃብናዮ ክንቆጽር ክንጅምር ከለና፣ ከናፍራትና ካብ ምረት ወጼን ናብ ምንታይ ይመጻ? ናብ ምስጋና ይመጻ። በቲ ሓደ መገዲ ኸኣ ጎደሎና፣ ዘይተገብረልና ነገር ክንቆጽር ክንጅምር ከለና ኸኣ፣ ከናፍራትና ካብ ምስጋና ከም ዝርሕቓ እዚ ርዱእ ነገር እዩ ማለት እዩ። እዚ ደስ ይበለና፣ እግዚኣብሔር ካብ መዓልቲ ወሲኹ ሓንቲ መዓልቲ ስለ ዝሃበና፣ እሱ እውን በረኸትና ስለ ዝኾነ፣ በዚ ኸኣ ክብሪ ንስሙ ይኹን። ኣይነው ትምህርታትና ይቆራረጽ ከም ዘሎ ርዳእኒ፣ ንዓይ እውን ቻለንጅ ኮይኑኒ ዘሎ፣ ግን በቲ ኮይኑ በቲ ግን ከምታ ዝጀመርናያ ክንውዳእ ኢና ማለት እዩ። ኣብ ዝሓለፈ፣ ዝሓለፈ ክንብል ከለና ርዳእኩም እዩ። ኣብ ዝሓለፈ መዓልታትና ጳውሎስ ንሰብ ተሰሎንቄ ዝመሃሮም ወይ ከዓ ዝለኣኸሎም ደብዳቤ እንታይ እዩ፣ ካብ ምንታይ ተበጊሱ እዩ ዝብል ሓሳብ ኢና ርኢና። ገለ እተን ቀንዲ ኣብ ዝሓለፈ ዝረኣናየን ነጥብታት ከዘኻኽረኩም እሞ፣ እዘን ሽዑ ናብቲ ናይ ሎማዓንቲ ክሰግር እጅ ፍትን እየ። ኣብዛ ዝሓለፈት መወዳእታ ዝረኣናያ ትምህርቲ ሓደ ቃል ርኢና ነርና። ፍቓድ እግዚኣብሔር እንታይ እዩ? ቅድስናኹም እዩ፣ ካብ ምንዝርና ኸኣ ክትርሕቁ ዝብል ሓሳብ እቲ ናይ እግዚኣብሔር ንሰብ ተሰሎንቄ ዝጸሓፈሎም ብዛዕባ ቅድስና ሓደ ነጥቢ ምዃኑ ርኢና ነርና። ሓደ ካብቲ ብዙሕ ነጥብታት። ካልእ ዝጸሓፈሎም መልእኽቲ ኸኣ ኣብ ንሓድሕዶም ክህልዎም ዘለዎ ፍቕሪ እዩ ማለት እዩ። እዚ ኸኣ እቲ ኣቐድም ኣቢልና ዝረኣናዮ ንሓድሕዶም ክፋቐሩ ከም ዘለዎም፣ ፍቕሪ ኸኣ ብምንታይ ከም ትግለጽ ብግብሪ ከምቲ ትገብርዎ ዘለኹም እውን ስለ ዝበሎ፣ ግን ነቲ ዝገብርዎ ኣዝዮም ክውስኽሉ ከም ዘለዎም ካልኣይ ነጥቢ ርኢና ነርና። ሳልሳይ ዝረኣናዮ ነጥቢ እንተ ደኣ ሃልዩ ኸኣ ብዛዕባ ምዕያይ እዩ። ሓደ ክበልዕ ዝደሊ እንተ ደኣ ኮይኑ ሰሪሑ ይብላዕ። እዚ ኸኣ ኣርኣያ ኮይንናኩም ኢና ከም ዝበሎም፣ እቲ ዝበሎም ኣርኣያ ኸኣ እንታይ እዩ? ንሕና ምሳኻትኩም ከለና ሰቢኽናልኩም ጥራይ ኣይኮንናን። እንታይ ደኣ እቲ ንሕና ወይ እቲ ህይወትና እውን ኣካፊልናኩም ኢና። እዚ እንዳዓየና እንዳገልገልና ኢና። ስለዚ ኮፍ ኣይትበሉ፣ እናዓየኹም ኣማቕሉ፣ እዚ እውን ትገብርዎ ኣለኹም ከም ዝበሎም እውን ርኢና። ራብዓይ ከኣ ብዛዕባ መከራ ከኣ ርኢና ነርና፣ ትዝክሩ ተኾንኩም። ብዛዕባ መከራ ዝመሃረሉ ምኽንያት ከኣ ኢልና በይኖም መከራ ይሓልፉ ከም ዘለዉ ከይመስሎም ኢሉ፣ ንስኻትኩም ብደቂ ዓድኹም መከራ ትጸግቡ ከም ዘለኹም፣ ኣይሁድ ከኣ ከምኡ ብደቂ ዓዶም መከራ ይጸግቡ ከም ዘለዉ፣ ንሕና እውን ንስኻትኩም ከለና መከራ ከም ዝመጸና ነጊርናኩም ነርና ኢና እናበለ ብዛዕባ መከራ እውን ሓደ ነጥቢ ርኢና ነርና። ስለዚ ኣርባዕተ ነጥቢ ጳውሎስ የዘክሮም ኣሎ። ካብቲ ብዙሕ ዝረኣናዮ ብዛዕባ መከራ ኣዘኪሮም ኣሎ፣ ብዛዕባ ቅድስና ኣዘኪሮም ኣሎ፣ ብዛዕባ ፍቕሪ ኣዘኪሮም ኣሎ፣ ራብዓይ ከኣ ብዛዕባ ዕዮ። ሎሚ ሓምሻይ ከኣ ክንሪኦ ኢና ማለት እዩ። እቲ ሎሚ ሓምሻይ እንሪኦ ነጥቢ ካብ ምዕራፍ ቀዳማይ ተሰሎንቄ ኢና ዘለና፣ ምዕራፍ 4 ካብ ጥቕሲ 13 ክሳዕ ምዕራፍ 5 ጥቕሲ 11 ዘሎ ነጥቢ፣ ከም ፍቓድ ኣምላኽ ሎማዓንቲ ሕልፍ ክንብሎ ክንፍትን ኢና ማለት እዩ። ጥቕሲ ብጥቕሲ ኣይኮና ንሪኦ ዘለና፣ ግን ሓፈሻዊ መልእኽቲ ወይ ሓሳባት ንርኢ ስለ ዘለና፣ ገለ ሓሳባት እውን ክርሳዕ ከም ዝኽእል እናሓሰብኩም ተረድኡኒ። ኣብዛ ምዕራፍ 4 ካብ ጥቕሲ 13 ክሳዕ ምዕራፍ 5 ጥቕሲ 11፣ ሓደ ሰለስተ ወይ ኣርባዕተ ሕቶታት ጳውሎስ ክምልስ እዩ። እዘን ሰለስተ ወይ ኣርባዕተ ጳውሎስ ዝምልሰን ሕቶታት ብዛዕባ ምንታይ እየን? ኣብ ምጽኣት ዘተኮራ ሕቶታት እየን። ጎይታ ከም ዝመጽእ፣ ድሕሪኡ እንታይ ዝብል ሕቶ፣ ጎይታ ከም ዝመጽእ ዝብል ሕቶ ክምልሰሎም እዩ። ኣብዚ ጎይታ ከም ዝመጽእ፣ ምዉታት ከኣ እንታይ ከም ዝገብሩ፣ ጎይታ ክመጽእ ከሎ ከም ዝትንስኡ። ካልኣይ ሕቶ ዝምልሶ፣ መዓልቲ ጎይታ ከኣ ወላ ሓደ ሰብ ከም ዘይፈልጣ፣ ብግዜያትን ብወርሓትን ከምዚ ኢላ ከም ዘይተጻሕፈትን ወላ ሓደ ሰብ ግን ከም ዘይፈልጣ፣ ነዚ ኸኣ ብመገዲ መዓስን ከመይን ኢሉ ከም ዝመጽእ ኸኣ፣ እዚ ኸኣ እቲ ካልኣይ ሕቶ እዩ። ሳልሳይ፣ ከመይ ኢልናኸ ክንጽበዮ ከም ዘለና፣ ነዚ ምጽኣት እዚ ከመይ ኢልና ክንጽበዮ፣ ወይ ከኣ ከመይ ኢሎም ክጽበይዎ ከም ዘለዎም ዝብል ሕቶ ክምልስ እዩ። ኤኒወይ፣ ኣብ ሰለስተ ተጸሚቐን ኣለዋ፣ እቲ ዘይተጋጌ። ስለዚ ናብታ ቀዳመይቲ ሓሳብ ክንርኢ ክንመጽእ ከለና፣ ሰብ ተሰሎንቄ፣ ይቕሬታ፣ ሓደ ሕቶ ዘለዎም ይመስል። ኣብ ምዉታት ወይ ከኣ ምዉታት ክትንስኡ ድዮም ወይስ ኣይትንስኡን እዮም ዝብል ሕቶ። ሕጂ ጳውሎስ ነዚ ክምልስ ዝደለየ ኮይኑ ይስምዓኒ ማለት እዩ። At the same time፣ ኣብ መጽሓፍ ቅዱስ ከይድና፣ ኣብ ማቴዎስ 22 ከይድና እንተ ደኣ ርኢናዮ፣ ሰዱቃውያን ነይሮም፣ ትንሳኤ ምዉታት የለን ኢሎም ዝኣምኑ ማለት እዩ። ሕጂ ነዚ ኣብ ግምት ሒዝና፣ እዞም ሰብ ተሰሎንቄ ኸኣ እዚ ሕቶ ዘለዎም ይመስሉ። ምዉታትሲ ክትንስኡ ድዮም ኣይክትንስኡን እዮም? ወይስ ጎይታ ምስ መጸስ ንዓና ጥራይ እዩ ክወስደና ዝብል ሕቶ ማለት እዩ። እዚ ነዚ ክምልሰሎም ዝደለየ፣ ይቕሬታ፣ ክምልሰሎም ዝደለየ ኮይኑ ይስምዓኒ ማለት እዩ። ብዛዕባ ጎይታ ከም ዝመጽእ ክምልሰሎም ከሎ፣ ኣብ ልዕሊኡ ኸኣ እንታይ ምዉታትን ህያዋንን እንታይ ከም ዝገብሩ፣ ከም ዝትንስኡ። ባይ ዘ ወይ፣ እዛ መልእኽቲ ናይ ቀዳማይ ተሰሎንቄ፣ እዛ ምዕራፍ 4 ከይድና እንተ ደኣ ርኢናያ፣ ናይ ብዙሕ ናይ ብዙሕ፣ ምዕራፍ 4 ብፍላይ ካብቲ ጥቕሲ 16 ዘሎ ነጥቢ እንተ ደኣ ኬድና ርኢና፣ ናይ ብዙሕ ዶክትሪን ወይ ከኣ ትምህርታት፣ ብዛዕባ ምንጣቕ ኣብ ንርእየሉ እዋን ማለት እዩ። ብዛዕባ ምንጣቕ ኣይኮንኩን ክዛረብ፣ ግን ካብዚኣ ጥቕሲ እያ ክትብገስ ማለት እዩ። ስለዚ ኣገዳሲ መጽሓፍ ወይ ከኣ መልእኽቲ ምዃኑ በዚ ኣጋጣሚ እዚ ከዘክረኩም እፈቱ። እንታይ እዩ ክምልሰሎም ደልዩ ዘለና? ምዉታት እንታይ ከም ዝገብሩ? ከም ዝትንስኡ። ህያዋን ጥራይ ዘይኮኑ፣ ጎይታ ምስ መጸ ኣብ ኣየር ዝለዓሉ፣ ቅድሚኡ እንታይ ከም ዝገብሩ? ምዉታት ከኣ እንታይ ከም ዝገብሩ? ከም ዝትንስኡ። ነዚ ከረድኦም ከሎ፣ ኣብ ቀዳማይ ቆሮንጦስ ምዕራፍ 15 ብንጹር ነዚ፣ ኣብዚ ምዉታት ከም ዝትንስኡ፣ ምሳታቶም እንታይ መጀመርያ እሶም ከም ዝትንስኡ፣ ደሓር ከኣ ንሕና ምሳታቶም ኣብ ኣየር ከም ንለዓል፣ ወላ ሓንቲ ከኣ ከም ዘይንቕድሞም ከኣ ከም ዝነግረና። ነዚ ናብ ቀዳማይ ምዕራፍ 15። ሕልፍ ሕልፍ ኢለ ከንብበልኩም እየ። ካብ 20፣ ኦኬ፣ ካብ 20 ክሳብ 23 ከንብብ መጀመርያ እሞ። ሕጂ ግና ክርስቶስ በኹሪ እቶም ዝደቀሱ ኮይኑ ካብ ምዉታት ተንስኤ። ስለዚ ከምቲ ሞት ብሓደ ሰብ ዝመጸ፣ ከምኡ ትንሳኤ ምዉታት ብሓደ ሰብ እዩ ዝመጸ። ከምቲ ኩላቶም ብኣዳም ዝሞቱ፣ ከምኡ ድማ ኩላቶም ብክርስቶስ ህያዋን ክኾኑ እዮም። ግናኸ ነፍሲ ወከፍ በብስርዓቱ እዩ። ክርስቶስ ከም በኹሪ፣ ድሓር እቶም ናይ ክርስቶስ ዘበሉ ብምጽኣቱ እናበለ ይዛረብ ማለት እዩ። ሕጂ እንታይ ይብለና ኣሎ? ክርስቶስ በኹሪ እቶም ዝደቀሱ ወይ ከዓ በኹሪ ምዉታት ኮይኑ ተስዩ። ድሓር ከዓ እቶም ናይ ክርስቶስ ከዓ እንታይ ክገብሩ እዮም? ክትንስኡ እዮም ዝብል ሓሳብ ኣምፂኡ ኣሎ። እዚ ኣብ 50 ክሳብ 53 ከይድና ዘሎ ነጥቢ እንተ ደኣ ርኢና ኸዓ ነዚ ጽቡቕ ገይሩ የብርሃልና። ግናኸ ኣሕዋተየ፣ ስጋን ደምን መንግስቲ ኣምላኽ ክወርስ ከም ዘይክእል፣ እቲ ሓላፊ ድማ ነቲ ዘይሓልፍ ከም ዘይወርስ እብለኩም ኣለኹ። እንሆ ምስጢር እነግረኩም ኣለኹ። ኩላትና ንልወጥ እምበር ኩላትና ኣይክንድቅስን ኢና። ብሓንሳብ ብቕጽበት ዓይኒ በቲ ናይ ድሕሪ ኩሉ መለኸት፣ እቲ መለኸት ክንፋሕ እዩ እሞ፣ እቶም ምዉታት ድማ ብዘይሓልፍ ክትንስኡ እዮም። ንሕና እውን እንታይ ክንገብር ኢና? ክንልወጥ ኢና። እቲኦም ክትንስኡ እዮም። ሕጂ ክንልወጥ ኢና ክብል ከሎ፣ ሓደ ኣብ ጥቕሲ 40 ክወስደኩም እየ። ሰማያዊ ስጋ ድማ ኣሎ። ኦኬ፣ ካብ 49። ስጋ ሰብ በይኑ እዩ፣ ስጋ እንስሳ ድማ በይኑ እዩ፣ ስጋ ኣዕዋፍ በይኑ እዩ፣ ስጋ ዓሳ እውን በይኑ ደኣ እዩ እምበር፣ ኩሉ ስጋ ሓደ ዓይነት ኣይኮነን። ሕጂ ክንልወጥ ኢና ክብል ከሎ፣ እቶም ምዉታት ምስ ተስኡ፣ እቶም ንሕና ከኣ ብህይወት ዘለና ክንልወጥ ኢና ክብል ከሎ፣ ርግጸኛ እየ፣ ስጋ ኣዕዋፍን ስጋ ኣባጊዕን ነለልዮ ኢና። ስጋ ዓሳን ስጋ በጊዕን ነለልዮ ኢና። ልክዕ ከምኡ ኸዓ መዋቲ ስጋ ኣሎ፣ እዚ ንሕና ዝለበስናዮ። ሰማያዊ ስጋ ኸዓ ኣሎ እዩ ዝብለና ዘሎ። ሰማያዊ ስጋ ድማ ኣሎ፣ ምድራዊ ስጋ ኸዓ ኣሎ። ግናኸ ክብሪ እቶም ሰማያውያን በይኑ እዩ፣ ክብሪ እቶም ምድራውያን እውን በይኑ እዩ። ክብርስ ኮኾብ እኳ ካብ ኮኾብ ይበልጽ እዩ እሞ፣ ክብሪ ጸሓይ በይኑ እዩ፣ ክብሪ ወርሒ ድማ፣ ክብሪ ወርሒ በይኑ እዩ፣ ክብሪ ከዋኽብቲ እውን በይኑ እዩ። ትንሳኤ ምዉታት እውን ከምኡ እዩ። ብዝሓልፍ ይዝራእ፣ ብዘይሓልፍ ከኣ ይትንስእ። ብውርደት ይዝራእ፣ ብኽብሪ ከኣ እቲ ብውርደት ዝሓልፍ ዝብሎ ዘሎ እዚ ስጋዊ ኣካልና እዩ ማለት እዩ። ትንሳኤ ምዉታት ከምኡ እዩ። ብዝሓልፍ ይዝራእ፣ ብዘይሓልፍ ከኣ ይትንስእ። ብውርደት ይዝራእ፣ ብኽብሪ ከኣ ይትንስእ። ብድኻም ይዝራእ፣ ብሓይሊ እውን ይትንስእ። ነፍሳዊ ስጋ ይዝራእ፣ መንፈሳዊ ስጋ ድማ ይትንስእ። ነፍሳዊ ስጋ ካብ ዝህሉ፣ መንፈሳዊ ስጋ እውን ኣሎ እናበለ፣ ስለዚ እቲ ናይ ምልዋጥ ፕሮሰስ ከመይ ምዃኑ የረድኣና ማለት። ስለዚ ጳውሎስ እንታይ ዝብሎም ዘሎ፣ ነዞም ሰባት እዚኦም፣ እወ፣ ምዉታት ክትንስኡ እዮም። ክትንስኡ ከለዉ ኸዓ፣ ንሕና ክንልወጥ ኢና፣ ምሳታቶም ከኣ በዚ ንሕና ሒዝናዮ ዘለና ስጋ ዘይኮነስ፣ እቲ ናይ ንልወጠሉ ስጋ፣ ሰማያዊ ስጋ፣ ብውርደት ተዘሪኡ ብኽብሪ ዝዕጸድ ስጋ እዩ ለቢስና ምሳታቶም ክንትንስእ እዩ ዝብለና ዘሎ። ስለዚ ሓደ ሕቶ እዩ ዝምልሰሎም ዘሎ። ምዉታት ሞይቶም ኣይኮኑን ዝተርፉ፣ ክትንስኡ እዮም። ንሕና ግን ኣይንቕድሞምን ኢና። ምሳታቶም ግን ኣብ ኣየር ክንለዓል ኢና። ንሓዋሩ ኸኣ ምስ ጎይታ እንታይ ክንገብር ኢና እዩ ዝብሎም ዘሎ? ክንነብር ኢና። በዘን ቃላት እዚኤን ከኣ ንሓድሕድኩም እንታይ ግበሩ? ተጸናንዑ። ስለዚ ዝሞቱ፣ ብክርስቶስ ዝሞቱ ኣቦታት፣ ኣዴታት፣ ኣሕዋት ተለዉኹም፣ ብዛዕባኦም ክትሓዝኑ ዘይኮነ ዝግባኣኩምሲ፣ ንዘለኣለም ምሳታቶም እንታይ ከም ትገብሩ፣ ከም ትነብሩ ሓሲብኩም ንሓድሕድኩም እንታይ ግበሩ? ተጸናንዑ እዩ ዝብሎም ዘሎ ማለት እዩ። ስለዚ እዚ እቲ ቀዳማይ መልእኽቲ እዩ ማለት እዩ። ብዛዕባ እንታይ፣ ኦኬ፣ ካልኣይ፣ ግብረ ሃዋርያት 26፣ 23 እውን ሓንቲ ሓሳብ ኣላ እሞ ብዛዕባ ንእሽተይ ተዛሪበ ናብቲ ካልኣይ ነጥበይ ክሰግር። ግብረ ሃዋርያት ምዕራፍ 26፣ ኩላትና ንፈልጦ ሓሳብ እዩ። ጳውሎስ ስብከቱ ኣብ ትንሳኤ ዘተኮረ፣ ክርስቶስ ሞይቱ ዘይኮነስ፣ ሞይቱ እንታይ ከም ዝገበረ፣ ከም ዝተንስአ። ንምንታይ እዩ ጳውሎስ ኣብ ሞትን ትንሳኤን ክርስቶስ ኣተኪሩ ዝሰብኽ ነይሩ እንተ ደኣ ኢልና፣ ተስፋና፣ እምነትና ኣብኡ እዩ። ክርስቶስ ዘይተንስአ ነይሩ እንተ ዝኸውን እዩ ዝብል እቲ ጽሑፍ። ቀዳማይ ቆሮንቶስ ምዕራፍ 15 ከድኩም እንተ ደኣ ርኢኹሞ፣ ክርስቶስ ዘይተንስአ ነይሩ፣ ስብከትና ከንቱ እዩ፣ እምነትኩም ከኣ ከንቱ እያ ኢሉ ዝዛረቦም ዘሎ። እዚ ክርስቶስ ሞይቱ ተንሲኡ ኢልና ክንሓስብን ክንዛረብን ከለና ብዛዕባ እምነትና ኢና ንዛረብ ዘለና። ብዛዕባ ስብከትና ኢና ንዛረብ ዘለና። ስለዚ እምነተይን እምነትኩምን ኣብ ምንታይ እዩ ክስረት ዘለዎ? ክርስቶስ ሞይቱ ጥራይ ኣይኮነን። ሞይቱ ኸኣ ህያው ኮይኑ እዩ። ሕጂ ብመጠን እቲ ነእምሮና ኩሉ ግዜ ብዛዕባ ሞትን ትንሳኤን ክርስቶስ ኣብ ዝሓሰብናሉ፣ ብዛዕባ እሱ እቲ ተስፋና፣ ጽባሕ ንግሆ ንሕና ኸኣ እንታይ ከም ንገብር? ከም ንትንስእ፣ ወይ ከኣ ነቶም ዝሞቱ ኸኣ ኣብ ኣየር ምሳታቶም ሓቢርና ከም ንትስእ ስለ ንሓስብ፣ ክርስቶስ ከኣ በኹሪ ምዉታት ኮይኑ ስለ ዝተንስአ፣ እዚ ተስፋ እዚ ከም ዘለና። ሓንቲ ኩሉ ሳዕ ክተስተውዕልዋ ኣብዛ ቀዳይ ተሰሎንቄ ካብ መጀመርያ ዝብለኩም ዝነበርኩ ጥቕሲ እንታይ እያ? ቀዳይ ተሰሎንቄ ክንሓስብ ከለና ግብሪ እምነት፣ ጻዕሪ ፍቕሪ፣ ትዕግስቲ ተስፋ እንተ ሓሲብና ማለት እዩ። እታ ሓሳብ ጽቡቕ ጌራ። እዚ ብዛዕባ ምንታይ እዩ ዝነግሮም ዘሎ? ብዛዕባ ተስፍኦም እዩ። ክርስቶስ ተስፍኦም እንታይ እዩ? እቲ ሞይቱ ዝተንስአ ክርስቶስ እዩ። ንሱ እዩ ምንጪ ተስፋና። ስለዚ ኣነ ንስኻትኩምን ከኣ ብመጠን እቲ ሞቱን ትንሳኤኡን ዝሓሰብናሉ ብመጠኑ ከኣ ተስፋና እምነትና ይሕደስ ማለት እዩ። እዚ፣ እታ ናይ 16:23 ክንብበልኩም እሞ፣ ግብረ ሃዋርያት 16:23፣ ከምዚ ይብለና። ሶሪ፣ ግብረ ሃዋርያት 26:23። ኖት 16 ኣይኮነትን፣ 26:23። ከምዚ ይብለና፣ ግናኸ ንዓብይን ንንእሽቶን ክሳዕ እዛ መዓልቲ እዚኣ ደው ኢለ እናመስከርኩ፣ ካብ ኣምላኽ ረድኤት ተቐቢለ ኣለኹ። ብዘይ እቲ ሙሴን ነቢያትን ክኸውን ከም ዘለዎ ተዛረብዎ፣ ማለት ክርስቶስ ሓሳረ መከራ ከም ዝጸግብ፣ ከም በኹሪ ትንሳኤ ምዉታት እውን ንህዝብን ነህዛብን ብርሃን ከም ዘበስር ኢለ ሓንቲ እኳ እንታይ ኣይገበርኩን? ኣይተዛረብኩን። ክርስቶስ እንታይ? ሓሳረ መከራ ከም ዝጸግብ፣ በኹሪ ትንሳኤ ምዉታት እውን ንህዝብን ነህዛብን ብርሃን ከም ዘበስር ኢለ ሓንቲ እኳ ኣይተዛረብኩን። እንታይ ዝሰብኽ ነይሩ ጳውሎስ? ወላ ሓደ ካልእ ኣይሰበኽኩን ኢሉ። ክርስቶስ እንታይ ከም ዝገብር? ሓሳረ መከራ ከም ዝጸግብ፣ በኹሪ ምዉታት ኮይኑ ኸዓ እንታይ ከም ዝገብር እዩ? ከም ዝትንስእ እዩ ማለት። ናብ ቀዳማይ ተሰሎንቄ ክንምለስ ከለና ናብታ ምዕራፍ 4፣ እንታይ እዩ ዝምልሰሎም ዘሎ? ምዉታት ክርስቶስ ስለ ዝተንስአ፣ ምዉታት ከኣ እንታይ ክገብሩ እዮም? ክትንስኡ እዮም። እቶም ብክርስቶስ ዝሞቱ፣ እቶም ብክርስቶስ ዝደቀሱ ክትንስኡ እዮም። ክርስቶስ ዘይሞተ ነይሩ ተዝኸውን፣ እምነትና ከንቱ እዩ፣ ስብከትና እውን ከንቱ እዩ ዝብሎም ዘሎ። ስለዚ ክርስቶስ ስለ ዝሞተ፣ እቶም ብክርስቶስ ዝተደቀሱ ክትንስኡ ብግዲ እዩ ዝብለና ዘሎ ማለት እዩ። ስለዚ እታ ቀዳመይቲ መልእኽተይ እዚኣ እያ ማለት እዩ። ንሰብ ተሰሎንቄ ዘመሓላለፈሎም መልእኽቲ እዚኣ። እታ ካልኣይቲ፣ መዓስን ከመይን ኢሉ እዩ ዝመጽእ? ነዚ ኸኣ እንታይ ክምልስ ስለ ዝደለየ እዩ መዓስን ከመይን ኢሉ ዝመጽእ ዝብል? እዞም ማሕበር ወይ ከዓ፣ እዞም ኣሕዋት ካብቲ ዝግባእ ንላዕሊ ክርስቶስ ክመጽእ ኢሎም ስለ ዝሓሰቡ፣ ናብ ምንታይ ዝኸዱ ኮይኑ ይስምዓካ ወይ ከዓ ይብልዎ? ዘለዎም ኩሉ ሸይጦም ከይሰርሑ ናብ ምጽባይ ጥራይ ዘተኮረ ህይወት። በቃ በዚ መዓልቲ እዚ ክመጽእ እዩ። በቃ ጎይታስ ኣብ ኣፍ ደገ ኮይኑ እዩ። እወ፣ ኣብ ኣፍ ደገ እዩ ዘሎ። ግን፣ ነዚ ከረድኦም ምስ ደለየ፣ እወ፣ ኣብ ኣፍ ደገ እዩ ዘሎ። ክርስቶስ ክመጽእ እዩ። ግን መዓስ ከም ዝመጽእ ግን እንታይ ኣይትገብሩን ኢኹም? ኣይትፈልጡን ኢኹም። ብግዜያትን ወርሓትን ኣይተጻሕፈን፣ ክትፈልጡ ኸኣ ናታትኩም ኣይኮነን ክብሎም ስለ ዝደለየ እዩ። እታ ካልኣይ ነጥቢ መዓስን ብኸመይን ዝመጽእ ክምልስ ከሎ፣ እዞም ሰብ ተሰሎንቄ ካብ ምጽባይን ምስራሕን ኩሉ ገዲፎም ናብ ምንታይ ስለ ዘተኮሩ እዩ? በቃ ጎይታ ክመጽእ ኢሎም ናብ ምጽባይ ጥራይ ስለ ዘተኮሩ ነዚ ክምልሰሎም ምስ ደለየ፣ እዩ፣ ዝጽሕፋ ዘሎ ማለት እዩ። እታ ጥቕሲ ከንብበልኩም እሞ ዘን ጽቡቕ ጌራ ክትርዳእና እያ። ናብ ምዕራፍ 5፣ ምዕራፍ 4 ከምቲ ክንብሎ ጸናሕና እያ። ኣብ ምዕራፍ 5 ካብ 1 ጀሚርና ክንሪኦ ኢና። ግናኸ ኣሕዋተየ፣ እታ መዓልቲ ጐይታ ከም ሰራቒ ኮይና ብለይቲ ከም እትመጽእ ባዕልኻትኩም ኣርጊጽኩም ትፈልጡ ኢኹም እሞ፣ ብናይ ዘመናትን ግዜያትን ክጽሕፈልኩም ኣየድልየኩምን እዩ። ሰላምን ደሓንን ክብሉ ከለዉ፣ ንጥንስቲ ቅልውላው ከም ዝሕዛ ጥፍኣት ብድንገት ይመጾም፣ ከቶውን ኣየምልጡን እዮም። ንስኻትኩም ግን ኣሕዋተየ፣ ኩላትኩም ደቂ መዓልቲ፣ ደቂ ብርሃንን ደቂ መዓልትን ኢኹም እሞ፣ እታ መዓልቲ እቲኣ ከም ሰራቒ ኮይና ከይትመጸኩምሲ፣ ኣብ ጸልማት ኣይኮንኩምን ዘለኹም። ንሕና ናይ ለይትን ናይ ጸልማትን ኣይኮናን፣ ደጊም ንንቃሕ ንጠንቀቕን እምበር፣ ከምቶም ካልኦት ኣይንደቅስ። እቶም ዝድቅሱ ብለይቲ እዮም ዝድቅሱ፣ እቶም ዝሰኽሩ እውን ብለይቲ እዮም ዝሰኽሩ። ንሕና ግና ደቂ መዓልቲ ካብ ኮንና፣ ድርዒ እምነትን ፍቕርን ነታ ተስፋ ምድሓን እውን ከም ቁራዕ ርእሲ ጌርና ተኸዲንና ንጠንቀቕ። ደሓን፣ እዚ ኣብታ ሳልሰይቲ ስለ ንሪኦ። ሕጂ እንታይ ይብልና ኣሎ? ክልተ ነገር የወዳድር ኣሎ። ጸልማትን፣ ንሕና ከም ምንታይ? ከም ደቂ ብርሃንን ደቂ መዓልትን እዩ። ግን ከኣ እንታይ እዩ? ኣብ ምንታይ ከኣ ትነብሩ ኣለኹም እብለና ኣሎ? ኣብ ጸልማት ኢኹም ትነብሩ ዘለኹም ከኣ ኢሉ፣ ኣብ ጸልማት እንታይ ክገብሩ ከም ዘለዎም፣ ከመይ ኢሎም ክመላለሱ ከም ዘለዎም ይነግሮም ኣሎ። ስለዚ እዛ ዓለም እዚኣ ከም ምንታይ እዩ ዝነግራ ዘሎ? ከም ጸልማት እዩ ዝነግሮም ዘሎ። ኣብ ጸልማት ኢኹም ዘለኹም። እዚ ናይ ጸልማት ግዜ ኸኣ ኣበየናይ ሰዓት፣ ኣበየናይ ግዜ ከም ዝመጽእ ኸኣ እንታይ ትገብሩን ኢኹም? ኣይትፈልጡን ኢኹም። እታ ሰዓት ቃል እግዚኣብሔር ክነግረካ ኣብ ማሪቆስ ወላ ኣብ ማቴዎስ ከይድኩም እንተ ደኣ ርኢኹሞ ከም ዝገሸ ሰብ እዩ ዝብለና ዘሎ። ግን ከኣ መዓስ ከም ዝመጹ ኸኣ እንታይ ትገብሩን ኢኹም? ኣይትፈልጡን። መዓስ ከም ዝመጽእ ኣይትፈልጡን ኢኹም። ንግሆ፣ ፍርቂ ለይቲ፣ ምሸት፣ ደርሆ ነቆ፣ ኣየናይ ሰዓት ከም ዝመጽእ ኣይትፈልጡን ኢኹም። ግን መጺኡ ደቂስኩም ከይረኽበኩም ኩሉ ሰዓት እንታይ ኩኑ? ተዳለኹም ኩኑ። ኩሉ ሳዕ ንቑሓት ኩኑ። ስለዚ እንታይ ሓንቲ ነገር እታ ጸልማት ዝብላ ዘሎ ነዚ ናይ ዘለናያ ኩሉ ግዜ ከም ዘመልክት ክትርድእዎ ኣገዳሲ እዩ። ንስኻትኩም ግን ኣብዚ ዝጸልመተ ግዜ ከም ደቂ ብርሃን እዩ ዝብለን ዘሎ። ከም ደቂ ብርሃንን ደቂ መዓልትን ኮንኩም ተመላለሱ። ኣብ ምንታይ? ኣብቲ ጸልማት እዩ ዝብለና ዘሎ። ስለዚ ኣብ ጸልማት እዚ ከምኡ ኮንኩም ክትመላለሱ እዩ ዝግብኣኩም። በርታ ኤግዛክት ግዜ ወይ ከዓ ከም ሰራቒ። ሰራቒ መዓስ ከም ዝመጽእ ኣይትፈልጡን ኢኹም። ኩሉ ሰዓት እንታይ ኩኑ እዩ ዝብለና? እተዳለኹም ኩኑ። እቲ በዓል ቤት ነቲ ሰራቒ ዝመጸላ ግዜ ኸኣ ዝፈልጣ ነይሩ እንተዝኸውንሲ ስቕ ኣይምበለን። ቤቱ ክትኳዓት ከላ ኸኣ እናረኣየ ስቕ ኣይምበለን እዩ ዝብለና። እዚ ኣብ ዝጸልመተ እዋን ከመይ ኢሎም እዚ ከም ሰራቒ ከም ትመጽእ፣ ጸልማት ወይ ከዓ ብለይቲ ሃንደበት ከም ዝመጽእ እዩ። ከምቲ ንጥንስቲ ቅልውላው ዝሕዛ ከምኡ ከም ዝመጽእ እዩ ዝነግረና ዘሎ። ስለዚ ናይ ጸልማት ግዜ ዝብሎ ዘሎ እዛ ዓለም ናይ እዚ ዘለናዮ ግዜ ምዃኑ ክርድኣና፣ ኣበየናይ ታይም ወይ ከዓ ኣበየናይ ግዜ ከም ዝመጽእ ግን ንወላ ሓደ ክፈልጥ ወይ ከዓ ክርድኦ ከም ዘይተዋህቦ፣ ግን ሓንቲ ነገር ክፈልጥዋ ዘለዎም ግን ኩሉ ግዜ ዝተዳለወ ህይወት ከም ደቂ ብርሃንን ከም ደቂ መዓልትን ኮይኖም ክመላለሱ ከም ዘለዎም እዩ ቃል እግዚኣብሔር ዝነግረና። ኣብ ራእይ ዮሃንስ ምዕራፍ 3 እውን ጥቕሲ 3 እንታይ ይነግረና? ከመይ ጌርካ ከም ዝተቐበልካንን ከም ዝሰማዕካንን ዘክር፣ ሓልዎ፣ ተነሳሕ እውን። ተዘይተነሳሕካ ግና ከም ሰራቒ ክመጸካ እየ። በየነይቲ ሰዓት ከም ዝመጸካ እውን እንታይ ኣይክትገብርን ኢኻ? ኣይክትፈልጥን ኢኻ። ከም ሰራቒ በየነይቲ ሰዓት ከም ዝመጸ። ሕጂ ብለይቲ ከም ሰራቒ፣ ሕጂ ክንግምቶ ኣይንኽእልን ኢና ማለት እዩ። ኣብዚ መዓልቲ እዚ፣ ኣብዚ ሰዓት እዚ፣ ወይ ከ እዝን እዝን ምስ ኮነ ክመጽእ እዩ ንብሎ ግዜ ኣይኮነን። ግን ሓንቲ ነገር ግን ክንገብራ ዘለና ነገር ኣሎ። ነቒሕና ክንጽበ። እቲ ቃሉ፣ ማቴዎስ 25:13፣ እምበኣር እታ ወዲ ሰብ ዝመጸላ መዓልትን ሰዓትን ኣይትፈልጡን ኢኹም እሞ እንታይ ግበሩ? ንቕሑ። ሕጂ እቲ ነዞም ሰብ ተሰሎንቄ ዝተዋህቦም ነገር፣ ጎይታ ክመጽእ እወ፣ ግን እዝን እዝን ከም ሰራቒ ከም ዝመጸኩም፣ ብለይቲ ከም ዝመጸኩም፣ ኣብቲ ዝጸልመተ እዋን ከም ዝመጸኩም ፍለጡ ኢሉ እዩ ዘረድኦም ዘሎ። ሰሚዕና ወይ ብዙሕ ኣስተውዒልና ንኸውን፣ ኣብ ዝሓለፈ ዘመናትን ግዜያትን ብዙሓት ጎይታ ዝመጸሉ ግዜ በዝን በዝን መዓልትን ሰዓትን እዩ፣ ከምዝን ከምዝን ምስ ኮነ ኢሎም ኣብ ዝሓለፈ፣ ኣብዚ ቀረባ እዋን እኳ ብዙሓት ሰባት ኣብዚ ግዜ ክመጽእ እዩ፣ እዚኣ መወዳእታ ኢሎም ዘለዎም ኩሉ ገዲፎም ከም ዝተጸበዩ፣ ግን ዝኾነ ነገር የለን። ክሳዕ እዛ ሰዓት እዚኣ፣ እቲ ሽዑ ኣብቲ ቀዳማይ ክፍለ ዘመን ዝነበረ ባህርን ካብቲ ግቡእ ዝኾነ ወጻኢ ትጽቢትን ክሳዕ ሎማዓንቲ ይድገም ኣሎ። እንታይ እዩ እቲ ዝድገም ዘሎ ኸኣ? ጎይታ በዛ ሰዓት እዚኣ ክመጽእ እዩ። ጎይታ በዚ ግዜ እዚ ክመጽእ እዩ። እንተ ደኣ ርኢኹሞም ከኣ ንመጽሓፍ ቅዱስ ካብዚ ከምዚ እዚ ግዜ እዩ፣ ካብዚ ከምዚ ግዜ እዩ፣ ስለዚ ካብዚ መወጽእ ከኣ መወዳእታ ዘመን እዩ ኢሎም ብፍሬም ወይ ከኣ ብታይምላይን ይነግሩኻ እዮም። ግን ቃል እግዚኣብሔር ይነግረና፣ ካብ ጎይታ ካብ ኣፉ ከም ዝሰማዕናያ፣ ሃዋርያት ጳውሎስ፣ ጴጥሮስ፣ ዮሃንስ፣ ሉቃስ፣ ማቴዎስ፣ ኩሎም ሓንቲ መልእኽቲ ኣመሓላሊፎምልና። ወዲ ሰብ በየነይቲ ሰዓት፣ በየነይቲ መዓልቲ ከም ዝመጽእ እንታይ ትገብሩን ኢኹም? ኣይትፈልጡን ኢኹም። እዚ ኩሎም እቶም ሃዋርያትን መማህራንን ክርስቶስ ከኣ ዝርእሶም ማለት እዩ። እንታይ ሓንቲ መልእኽቲ ምሂሮምና? ወዲ ሰብ ዝመጸላ ሰዓት ኣይትፈልጡን ኢኹም። ምስኣ ኸኣ ኣይትፈልጡን ኢኹም ጥራይ ዘይኮነ ኸኣ ብጸልማት ከም ዝመጽእ፣ ከም ሰራቒ ከም ዝመጽእ፣ ግን ከኣ ተዳለና ኮይንና ክንጽበዮም ከም ዘለና ኸኣ፣ እዚኣ ካብ ክርስቶስ ተማሂርናያ፣ ካብ ጳውሎስ ተማሂርናያ፣ ካብ ሃዋርያት፣ ካብ ዮሃንስ፣ ካብ ጴጥሮስ ዝተማሃርናዮ መልእኽቲ እንተ ደኣ ሃልዩ፣ እንታይ እዩ? ክርስቶስ ከም ምንታይ ከም ዝመጽእ? ከም ሰራቒ ከም ዝመጽእ። እዚ ክርስቶስ ኣብ ግብረ ሃዋርያት 1:7 እንታይ ዝብለና? ኣቦ ብስልጣኑ ዝመደቦ ዘመኑን ግዜኡን ክትፈልጡ ናታትኩም ኣይኮነን። ስለዚ ኣነ ንስኻትኩምን በዚ ግዜ እዚ ክመጽእ፣ እዚኣ እታ መዓልቲ እቲኣ ክንብላ ከም ዘይንኽእል። ጴጥሮስ እውን ከምኡ፣ መዓልቲ ጎይታ ከም ሰራቒ ኮይና ክትመጽእ እያ ኸኣ ይብለና። ማንም ሰብ ክፈልጣ፣ ሰራቒ ክመጽእ ከሎ ዋላ ሓደ ሰብ ኣይፈልጥን እዩ ማለት እዩ። ማቴዎስ እውን ርኢናዮ ኣለና። ኩሎም እቶም ጽሑፋት ዮሃንስ እውን ከምዚ ኣብ 3:3 ራእይ ዮሃንስ ዝረኣናዮ ኸኣ ከም ሰራቒ ከም ዝመጽእ፣ ዋላ ሓደ ሰብ ከኣ እንታይ ከም ዘይገብራ፣ ከም ዘይፈልጣ። ነዚ መልእኽቲ እዚ ከረድኦም ደልዩ። ዋላ ሓደ ሰብ ኣብዚ በዚ መዓልቲ እዚ ክትብልዋ ኣይትኽእሉን ኢኹም። ግን ከኣ ከም ሰራቒ ኮይና እንታይ ክትገብረኩም እያ? ክትመጸኩም እያ ኢሉ እዩ ጳውሎስ ንሰብ ተሰሎንቄ እንታይ ዝገብሮም ዘሎ፣ ዝምህሮም ወይ ከኣ ዝነግሮም ዘሎ ማለት እዩ። እዚ ከም ሰራቒ ኮይና ከም ትመጽእ ዋላ ሓደ ሰብ ከኣ ከም ዘይፈልጣ። ግን ሓደ ነገር ከኣ ምሂርና። እቲ ናይ ጸልማት ግዜ ኣዝዩ ብዝጸልመተሉ እዋን ወዲ ሰብ ከኣ ንምጽኣቱ ከም ዘቕረቦ። ግን ሓደ ኣብዛ ክንፈልጦ ዘለና ጸልማት ክንዕቅኖ ኣይንኽእልን ኢና። ጸልሚቱ ኣሎ እንዳበልናስ ዝጸልመተ ከም ዝመጽእ ከኣ ክንፈልጥ ከኣ ኣገዳሲ እዩ። እዚ ኦኬ፣ ሎሚ ስለ ዝጸልመተስ ሕጂ ክመጽእ እዩ ዘይኮነስ ክንፈልጦ ኣይንኽእልን ኢና። ተረዲእኩምኒ? ስለዚ ግን ሓንቲ ነገር ክንርዳኣ ክንፈልጣ ዘለና ነገር እንተ ደኣ ሃሊኻ፣ ኩሉ ሳዕ እተዳለና ሰባት ኮይንና ክንርከብ ግን እዚ ናይ እግዚኣብሄር ፍቓድ እዩ። እዚ ናይ እግዚኣብሄር ሓሳብ እዩ ማለት እዩ። እቲ ናብቲ ሳልሳይ መልእኽተይ፣ እቲ ቀዳማይ እንታይ ኢልናኩም ኣለኹ? ጳውሎስ እንታይ ክምልሰሎም ደልዩ? ብዛዕባ ምዉታት ወይ ከዓ ምዉታት እንታይ ከም ዝገብሩ፣ ከም ዝትንስኡ፣ ጎይታ ክመጽእ ከሎ ንሶም ከም ዝትንስኡ ኢልና። እቲ ካልኣይ ከዓ ጎይታ መዓስ፣ ብኸመይን መዓስን ከም ዝመጽእ። ሳልሳይ ኣብ ዝምሃሮም ነጥቢ ከዓ እንታይ እዩ? ከመይ ኢሎም ክጽበይዎ ከም ዘለዎም። ሕጂ ኣብ ዘረባና እንታይ ኢልና ኔርና? ነቒሕና ክንጽበዮ ከም ዘለና፣ ወይ ከዓ ነቒሖም ክጽበይዎ ከም ዘለዎም፣ ወይ ከዓ ከም ደቂ ብርሃንን ከም ደቂ መዓልትን ኮይኖም ክጽበይዎ ከም ዘለዎም ርኢና ኔርና። ካብኡ ሕልፍ ዝበለ ከዓ ዝመሃሮም ወይ ከዓ ዘዘከሮም ነጥቢ ኣሎ ማለት እዩ። እዚ ከዓ ክንርኢ ኢና። ሕጂ እውን እንታይ ይደግመሎም ኣሎ? ብዛዕባ ተሰሎንቄ ክንርኢ ከለና፣ ኣብ ዝሓለፈ መዓልታትና እንዳረኣናያ፣ እምነት ኣይረኣን እዩ። ሓቀይ? እምነት ይረአ ድዩ? እምነት ብግብሪ ኣቢልና ኢና ንሪኦ። ሓቀይ? ፍቕሪ ኣይረኣን እዩ። ብጻዕሪ ወይ ከዓ ፍቕርኻ ምስ ተገልጸ ጥራይ እዩ ዝረአ። ሳልሳይ ከዓ ተስፋ ኣይረኣን እዩ። ተስፋ ኣለኒ እንተኢልካስ፣ ተስፋ ግን ብምጽባይ ኣቢሉ እዩ ዝረአ። ስለዚ ናብዚ ክንመጽእ ከለና፣ ናብ ጥቕሲ 8፣ ምዕራፍ 5 ጥቕሲ 8 እንታይ ኣሎ? ንሕና ግና ደቂ መዓልቲ ካብ ኮንና፣ ድርዒ እምነትን ፍቕርን፣ ነታ ተስፋ ምድሓን እውን ከም ቁራዕ ርእሲ ጌርና ተኸዲንና እንታይ ንግበር? ንጠንቀቕ። ኣምላኽ ብጎይታና የሱስ ክርስቶስ ምድሓን ክንረክብ እምበር ንቁጥዓስ ኣይመደበናን። ክርስቶስ እንተ ነቕሒና ወይስ እንተ ደቂስና ሓቢርና ብህይወት ምእንቲ ክንነብር ስሌና ሞተ። ስለዚ ከምቲ ትገብርዎ እውን ዘለኹም ንሓድሕድኩም ተመዓዓዱ እሞ እቲ ሓደ ነቲ ሓደ እንታይ ይግበሮ? ይህነጾ። እንታይ ይብለና ኣሎ? ክትጽበዩ ከለኹም እዩ ዝብል ዘሎ። ወይ ከዓ ብዛዕባ ምጽኣት ክትሓስቡ ከለኹም እዩ ዝብለና ዘሎ። ቀዳማይ ብእምነት ንበሩ እዩ ዝብለና ዘሎ። ከምኣ እያ ትብል እታ ጽሑፍ። ንእምነትን ፍቕርን ንተስፋ ምድሓን እውን ከም ቁራዕ ርእሲ ጌርና ተኸዲንና ንጠንቀቕ። ብእምነት ንበሩ፣ ብፍቕሪ ንበሩ፣ ብተስፋ ኸዓ ንበሩ። እዚ ምስ በለ ኸዓ ስቕ ኣይበለን። ስለዚ ከምቲ ትገብርዎ ዘለኹም ንሓድሕድኩም እንታይ ግበሩ? ተመዓዓዱ። እቲ ሓደ ነቲ ሓደ ኸዓ እንታይ ግበሮ? ይህነጹ። ኣብዚ ኸዓ ገለ ክንብል ደስ ይብለኒ ማለት እዩ። ከምዚ ደጋጊምና ዝበልናያ፣ እምነት ብምንታይ ዝግለጽ? ኣነ እምነት ኣለኒ ዝብል ሰብ ብግብሩ ገይሩ፣ ያዕቆብ ከምኡ እዩ ዝብለና፣ እቲ እምነት ኣለኒ ዝብል ሰብ ንእምነቱ ብግብሩ ገይሩ የርእየኒ። እምነት ኣለኒ እንዳበለ ግብሩ ዘይረአ ሰብ ግን ኣብ እምነት ምህላዉ ዘይምህላዉ የጠራጥረካ እዩ ማለት እዩ። እቲ የፍቅር እየ ዝብል ከኣ ሓዉ ተሸጊሩ ከሎ እናረኣየ ድንጋጹ ዝዓጽወሉ ከኣ ከመይ ኢላ ፍቕሪ ኣምላኽ ኣብኡ ትነብር ከኣ እብለካ። ሕጂ ፍቕሪ ስምዒት ጥራይ ኣይኮነን፣ ብግብሪ ዝግለጽ ናይ ህይወት ቅዲ እዩ ማለት እዩ። እምነት ኣሚነ ኣለኹ ትብሎ ወይ ከኣ ብጎይታ ኣሚነ ኣለኹ ትብሎ ነገር ኣይኮነን። ብግብሪ ዝግለጽ ነገር እዩ፣ ትገብሮ ነገር እዩ፣ ወይ ከኣ ትገድፎ ዘይትገድፎ ነገር እዩ ማለት እዩ። ስለዚ እንታይ ይብለና ኣሎ? ብእምነት ንበሩ እዩ ዝብለና ዘሎ። ስለዚ ብዛዕባ እምነት ኣይኮንኩን ክዛረብ፣ ግን ብእምነት ምንባር ግን ንኣምላኽ ኣብ ንጽበየሉ እዋን ብእምነት ምንባር ግን ወሳኒ ነገር እዩ። ንኣምላኽ ብዛዕባ ምጽኣት ኣብ ንሓስበሉ እዋን፣ ከመይ ኢልና ክንመላለስ ኣለና ኣብ ንብለሉ እዋን፣ ብፍቕሪ ምንባር ወሳኒ ነገር እዩ። ከምኡ ኸኣ ብዛዕባ ተስፋ እናሓሰብና ወይ ከኣ ተስፋና ተኸዲንና ካብቲ ዝመጸና ኩሉ ናይ ዲያብሎስ ምኽርን ውዲትን ከኣ ንተስፋና ሒዝና ደው ክንብል ከኣ እዚ ናይ እግዚኣብሔር ፍቓድ እዩ ማለት እዩ። እዚ እንታይ እዩ? ብእምነት ንበሩ እዩ ዝብሎም ዘሎ። ብፍቕሪ ከምቲ ትገብርዎ ዘለኹም ኣብ ንሓድሕድኩም እገብሩ እዮም ነይሮም። ኣብ ንሓድሕዶም ጽቡቕ ዝኾነ ፍቕሪ እዩ ነይሩም። እቲ ኣብ ንሓድሕዶም ዝነበረ ፍቕሪ ኣብተን ኣብ ከባቢኦም ዝነበራ ከተማታት ከይተረፈ ከም ምንታይ እዩ ነይሩ? ከም ኣርኣያ ወይ ከኣ ከም ምሳሌ ኮይኑ ነይሩ ማለት እዩ። እዚ ሕጂ ከምቲ ንሰብ ተሰሎንቄ ከምኡ ሕጂ ኸኣ ንዓይን ንዓኻትኩምን ማለት እዩ። ብእምነት ምንባር ኣብቲ ሰብ ተሰሎንቄ ጥራይ ኣይተረፈን። ኣባይን ኣባኻትኩምን ሕጂ ግዴታ እዩ። ብእምነት ክንነብር ክርስቶስ ይደልየና እዩ ማለት እዩ። ብፍቕሪ ክንነብር ኣብ ንሓድሕድና ዘለና ፍቕሪ። ሕጂ ነቲ ኣብ ንሓድሕድና ዘለና ፍቕሪ ከም ትገብርዎ ዘለኹም እውን ዝሓለፈ ግዜ ንዝክር እንተ ደኣ ነይርና፣ ነይርና ዲና ኣይነበርናን? ፍቕሪ እንታይ እያ ኢልና? ኣምላኽ ፍቕሪ ኢልና ነይርና፣ ሓቀይ? ዝሓለፈ ሰንበት ድዩ ቅድሚኡ ኣይዝክሮን እየ፣ ግን ኣምላኽ ባህሪ ናይ እግዚኣብሔር ክንርኢ ከለና ፍቕሪ እዩ። ፍቕሪ ክኸውን ከሎ ግን እግዚኣብሔር የፍቅር ማለት ግን ይገንሕ ማለት እዩ። ይገንሓካ ምእንቲ እንታይ ከይትኸውን፣ ንዘለኣለም ከይትጠፍእ ይገንሓካ እሞ ይመልሰካ ኢልና ሓሳብ ርኢና ነይርና። ስለዚ ኣብዚ ኸኣ እንታይ ንሓድሕድኩም እንታይ ግበሩ እዩ ዝብለን? ከም ትገብርዎ ዘለኹም ንሓድሕድኩም እንታይ ግበሩ? ተመዓዓዱ። ነዚ ኣብ ናይ ዝመጽእ ሓሳብና ጽቡቕ ገይሩ ክገልጾ እዩ፣ ከመይ ኢልና ኢና ንመዓዓድ ገለ። ግን ንሓድሕድኩም ተመዓዓዱ እዩ ዝብሎም ዘሎ። ስለዚ ብቓሉ ኣቢሉ ሎሚ ኸኣ እዚ ንዓይን ንዓኻትኩምን ከኣ ኣብ ንሓድሕድና እንታይ ክንገብር? ክንመዓዓድ፣ ኣብ ንሓድሕድና ክንተሃናነጽ እዩ ቃል እግዚኣብሔር ዝነግረና። ኣብ ዕብራውያን ምዕራፍ 10 ጥቕሲ 25 ኩሉ ሳዕ ንዝክራ ጥቕሲ ኣላ። ሰናይ ግብሪ ንምንቕቓሕ ኣብ ንሓድሕድኩም ኣስተብህሉ ኢሉ። እዚ ኸኣ እታ መዓልቲ እቲኣ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም እሞ፣ ንሓድሕድና ንመዓዓድ እምበር፣ ገሊኣቶም ልማድ ከም ዝገብርዎ ኣኼባና እንታይ ንግበር? ኣይንሕደግ። ንሓውኻ ክትምዕዶ፣ ንሓውኻ ክትድግፎ ከለኻ፣ እዚ እዩ እንታይ? ፍቕሪ። ምዕዶ ናብ ጌጋ መገዱ ክኸይድ ከሎ ወይ ከዓ anyway፣ ንሓድሕድና እንታይ ክንገብር? ክንመዓዓድን ክንደጋገፍን፣ እዚ ናይ እግዚኣብሔር ፍቓድ እዩ ማለት እዩ። ከምኡ ኣብ 3:13 ከዓ፣ ኣሕዋተይ፣ ሎሚ ክበሃል ከሎ ኣብ ጸጽባሕ ንሓድሕድኩም እንታይ ትግበሩ? ተመዓዓዱ። ንሓደ ሓውኻ ሎሚ ምዒድካያ ተወዲኡ ማለት ኣይኮነን። ሎሚ ክበሃል ከሎ ኩሉ ግዜ ሎሚ እዩ ማለት እዩ። ኣብ ጸጽባሕ ንሓድሕድኩም እንታይ ግበሩ? ተመዓዓዱ። ሓደ እኳ ካባኻትኩም ሓጢኣት እናዓሸወ ከይተርር እሞ፣ ምናልባሽ ካብ ኣምላኽ፣ ካብ ሓደ ካባኻትኩም ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህሉ እንታይ ግበሩ? ተጠንቀቑ። ካብ ኣምላኽ ዘርሕቕ እኩይ ዘይኣምን ልቢ። ኣብቲ ኸኣ ብምንታይ ተመላለሱ እዩ ዝብለና ዘሎ? ብእምነት ተመላለሱ። ስለዚ ብእምነት ካብ ምምላስ ሰባት እንታይ ክገብሩ ከለዉ? ንድሕሪት ክምለሱ ከለዉ፣ እቲ ሓደ ብእምነት ደሓን ዝኾነ፣ ብርቱዕ ዝኾነ ሓዊ መጺኡ እንታይ ክገብሮ? ክምዕዶ፣ ክድግፎ፣ ከበራትዖ፣ እዚ ናይ እግዚኣብሔር እንታይ እዩ? ፍቓድ እዩ ማለት እዩ። ስለዚ ናይ እግዚኣብሔር ፍቓድ እዚ ካብ ኮነ፣ ንሓድሕድካ እንታይ ምግባር እዩ? ምምዕዓድ፣ ንሓድሕድካ ምድጋፍ። ምናልባሽ ኣብዚ ሕጂ እዋን ንሓድሕድካ ምምዓድ ክብድ ዝበለ ክኸውን ይኽእል እዩ፣ ግን ከኣ ናይ እግዚኣብሔር ፍቓድን ሓሳብን እሱ ምዃኑ ግን ክንሃድመሉ ወይ ከኣ ክንርሕቐሉ ዘይንኽእል ሓቂ እሱ ምዃኑ ግን ክንግንዘቦ ኣገዳሲ እዩ። ስለዚ ንሓድሕድካ ምምዕዓድ ማለት ንሓውኻ ምህናጽ ማለት እዩ። በቲ ኾነ በቲ ንስኹም ንዓይ ምኢድኩምኒ ኣነ እየ ዝህነጽ። ኣነ ህነጽ ኣለኹ ማለት ከኣ ማሕበር ኩላ እያ ትህነጽ ማለት እዩ። ናይ ሓደ ሰብ ምድካምን ምብርታዕን ናይ ማሕበር ምብርታዕን ምድካምን ምዃኑ ኸዓ በዚ ኣጋጣሚ እዚ ክንግንዘቦ ክንርድኦ እዚ ናይ እግዚኣብሔር ፍቓድ እዩ ማለት እዩ። እዚ ናብ ሰብ ተሰሎንቄ ምልስ ክንብል ከለና እንታይ እዩ ዝብሎም ዘሎ? ብዛዕባ ምጽኣት እዩ ወይ ከዓ ብዛዕባ ጎይታ ከም ዝመጽእ፣ ምዉታት ከዓ እንታይ ከም ዝገብሩ፣ ከም ዝትንስኡ፣ ንሕና ከዓ ምሳታቶም ኣብ ኣየር ከም ንለዓል፣ ንሓዋሩ ንዘለኣለም ከዓ ምስኡ ከም ንነብር፣ እዚ ሓሲብና ንሓድሕድና እንታይ ንግበር? ንጸናናዕ። ጎይታ እኮ ክመጽእ እዩ፣ ክወስደና እዩ፣ ኣብ ኣየር ምስኡ ክንለዓል ኢና። ምናልባሽ ሎሚ ከይመስል ይኽእል እዩ እቲ ኩነታት፣ ግን ሓንቲ መዓልቲ ግን ጎይታ ነቶም ብስሙ ዝኣመኑ፣ ነቶም ከም ቃሉ ዝነበሩ ግን እንታይ ክገብሮም እዩ? ከልዕሎም እዩ ማለት እዩ። ሓንቲ ጥቕሲ ከንብበልኩም። እቲ ኣብ ካልኣይ ተሰሎንቄ ምዕራፍ 1 ጥቕሲ 10፣ እቲ ኣባኻትኩም ዝመስከርናዮ ምስክር ተኣሚኑ እዩ። የሱስ በታ መዓልቲ እቲኣ ኣብ ቅዱሳኑ ክኸብርን ኣብቶም ዝኣመኑ ክግረምን ምስ መጸ፣ ብዛዕባቶም ታሽሙ ንሳቶም ብመቕጻዕቲ ናይ ዘለኣለም ጥፍኣት ኣብ ቅድሚ ጎይታና ክብሪ ስልጣኑን ርሒቖም ክቕጽዑ እዮም ኢሉ። ክርስቶስ እንታይ ክገብር እዩ? ኣባኻትኩም ዝመስከርናያ ምስክር ተኣሚኑ እዩ። የሱስ በታ መዓልቲ እቲኣ ኣብ ቅዱሳኑ ክኸብርን ኣብቶም ዝኣመኑ ክግረምን ልዕል ክብልን ማለት እዩ። በየነይቲ? በታ እሱ ዝመጸላ መዓልቲ ማለት እዩ። እዚ እናሓሰብና ንሓድሕድና እንታይ ክንገብር? ክንጸናናዕ፣ ንሓድሕድና ክንደጋገፍ፣ እዚ ጽቡቕ እዩ። እቲ ካልኣይ ነጥቢ ኸዓ እንታይ ኢና? ከመይ ኢልና ክንጸባበዮ ኣለና? ከም ደቂ ብርሃን፣ ከም ደቂ ብርሃን ኮይና ክንጸባበዮ። ግብሪ ብርሃን እንታይ እዩ? ቃል እግዚኣብሔር ከምኡ ይብለና። ኣብ ይቕሬታ፣ ኣብዚኣ ዘላ። ግብሪ ብርሃን እንታይ እዩ? ፍረ ብርሃን ብሰናይ ዘበለን ብጽድቅን ብሓቅን እዩ። ቀደም ጸልማት ኔርኩም ኢኹም፣ ሕጂ ብጎይታ ግና ሕጂ ብርሃን ኢኹም። ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮንኩም እንታይ ግበሩ? ተመላለሱ። ኣብ ማእከል እዚ ቄናንን ጠዋይን ወለዶ እዚ መንቅብ ዘይብሎምን ግርሃትን ሕፍቲ ዘይብሎምን ውሉድ ኣምላኽ ኮንኩም ከም ብርሃናት ኣብ ዓለም እተብርሁ ምእንቲ ክትኮኑ ንኹሉ ብዘይ ምጉርምራምን ብዘይ ምውልዋልን ግበርዎ ይብለና። እዚ ሓሳበይ ቅድሚ ምጥቕላለይ እንታይ ከዘክረኩም፣ ንምጽኣት ናይ ጎይታ ድልዋት ኣለና ዲና? ምናልባሽ ቃሉ ይነግረና ኣሎ። ብእምነት ክነብር ዝጀመረ ሰብ ድልው ኣለኻ ዲኻ የለኻን ኢልካ ክትሓቶ ከማን ኣየድልን እዩ። ህይወቱ ድልው እዩ። ብፍቕሪ ክመላለስ ዝጀመረ ሰብ ክትሓቶ እውን ኣየድልየካን እዩ። ንምንታይ? ፍረ ናይ ኣካይድኡ እሱ ስለ ዝኾነ ማለት እዩ። ስለዚ እንታይ ክንገብር ኣገዳሲ እዩ? ሰብ ብእምነት ክነብር እንተ ደኣ ጀሚሩ፣ ሰብ ብፍቕሪ ክነብር እንተ ደኣ ጀሚሩ፣ እቲ እምነት ንሕና ምስ ኣምላኽ ዘለና ሕብረት እዩ። እቲ ብፍቕሪ ክነብር ኣለዎ ዝብል ከዓ በይንኻ እንዳነበርካ ብፍቕሪ ነብር ኣለኹ ክትብል ኣይትኽእልን ኢኻ። ምስ ኣሕዋት ዘለካ ግደ እዩ። ብእምነት ዝነብር ሰብ፣ ኦኬ፣ ምስኡ ናይ ጸሎት ህይወቱ፣ እምነቱ ክውክሎ ይኽእል፣ ንሰባት ክምዕዶም ከሎ። ግን ብፍቕሪ ዝነብር ኣለኹ ሰብ፣ ኣብ ማእኸል ኣሕዋትካ ኮንካ ኢኻ ፍቕርኻ ትገልጾ። ኣብ ማእኸል ቤተ ክርስቲያን ኮንካ ኢኻ ፍቕርኻ እንታይ ትገብሮ? ተርእዮ። ብውልቅኻ ኮንካ ፍቕርኻ ኣይረአን እዩ። ቃሉ ከምኡ ስለ ዝብለና፣ ፍቕሪ ስለ ዝግለጽ ማለት እዩ። At the same time ከዓ ተስፋና፣ ተስፋ ኣለና። ተስፋ ዘለዎ ሰብ እንታይ እዩ ዝገብር? ተስፋ ዘለዎ ሰብ እንታይ እዩ ዝገብር ብሩኻት? ይዕገስ። ሓቀይ? ትዕግስቲ ተስፋኹም እዩ ዝብለና። ሓቀይ? ኣብ መከራ ንዝሓልፉ ሰባት መከራ ክሓልፍ ከሎ ኩሉ ሳዕ እንታይ እዩ? ሕጉስ እዩ ማለት እዩ። ሎሚ ናይ እምነትና ምንጪ ቃሉ እዩ። ናይ ፍቕርና ምንጪ ኸዓ ቃሉ እዩ። ናይ ተስፋና ምንጪ ኸዓ ቃሉ እዩ። ሰብ ንሓንቲ ደቂቕ እኳ፣ ብዙሕ ግዜ እምነት ወስኸና ኢልና ንጽሊ ኢና፣ ሓቀይ ዶ? እግዚኣብሔር እንታይ ኮይኑ ይረኣየኒ? እምነትና ክዓቢ እንተ ደኣ ኮይኑ፣ መጀመርያ ኣብ ልብና ዘሎ ቃል ወይ ከዓ ኣብ ልብና ቃል እግዚኣብሔር ሓዲሩ እሱ ምስ ፈረየ እዩ ናይ ጸሎት ህይወትናን ናብራናን ዝቕየር። ምስ ሰባት ዘለካ ፍቕሪ ወይ ከዓ ንሰባት ዘለካ ፍቕሪ ክቕየር እንተ ደኣ ኮይኑ፣ ቃል እግዚኣብሔር ኩሉ ሳዕ ዝብለኩም ጥቕሲ ኣላ። ረኣዩ፣ ውሉድ ኣምላኽ ክንበሃል፣ እቲ ኣቦ ከመይ ዝበለ ፍቕሪ ሃበና፣ ትወሃቦ ነገር እዩ ማለት እዩ። ኣምላኽ ከኣ ብወዱ ብየሱስ ክርስቶስ ገይሩ ከኣ እንታይ ሂብና ኣሎ? ፍቕሩ ገሊጽልና ኣሎ፣ ሂብና ከኣ ኣሎ። ነዚ ከኣ ኣብ ህይወትና ህያው ክንገብሮ እንኽእል በቲ ቃል ኣምላኽ ኣብ ልብና ምስ ዝዝራእ እዩ። እዚ እምነተይን እምነትኩምን ክዓቢ እንተ ደኣ ኮይኑ፣ እንታይ ከድልየና እዩ? ቃል። ንስኻትኩም ናይ ምድሓንኩም ወንጌል ምስ ሰማዕኩም፣ ብኡ ምስ ኣመንኩም፣ ናይ ተስፋ መንፈስ ቅዱስ እንታይ ገበርኩም? ስለዚ ናይ እምነትና ምንጪ ቃሉ እዩ ማለት እዩ። ሮሜ 10:17 ኸይድና እንተ ደኣ ኸይድና ኸኣ፣ እምነት ካብ ምንታይ እያ? ካብ ምስማዕ እያ። ምስማዕ ኸ ካብ ምንታይ እያ? ኣብ ቃል ክርስቶስ። ስለዚ እምነተይን እምነትኩምን ኣብ ምንታይ እዩ? ኣብ ቃል እግዚኣብሔር። ጳውሎስ ከኣ ምዕራፍ 1፣ ምዕራፍ 2 ክንርኢ ከለና፣ ናይ እምነቶም ምንጪ እንታይ ከም ዝነበረ ኢና ርኢና? ቃሉ። እዚ at the same time ከኣ ናይ እምነተይን ናይ እምነትኩምን ምንጪ ቃል ኣምላኽ እንተ ደኣ ኮይኑ፣ ነዊሕ ክንከይድ ኢና፣ ገጹ ከኣ ክንርኢ ኢና። ስምዒት እንተ ደኣ ኮይኑ ግን፣ የሱስ ጎይታይ፣ የሱስ ጎይታይ ጥራይ እንተ ደኣ ኮይኑ ግን፣ ርግጸኛ ኮይነ ሓንቲ ነገር ክነግረኩም፣ ኣየኺደናን እዩ ማለት እዩ። ንውልቀ ሰባት ኣይኮንኩን ሕጂ እውን ዝዛረብ ዘለኹ፣ ትርድኡኒ ትኾኑ። ግን ሰብ ብቓል ኣምላኽ ምስ ዝዓቢ ጥራይ እዩ ነዊሕ ክኸይድ ዝኽእል ማለት እዩ። ወይ ከዓ ቃል ኣምላኽ ምስ ዝቕለብ፣ እምነቱ ቃል ወይ ከዓ ርትዕታት ኣብ ውሽጡ ምስ ዝህልዎ ጥራይ እዩ ክኸይድ ዝኽእል። ካልኣይ፣ ብዛዕባ ፍቕሪ ክንዛረብ ከለና፣ ፍቕሩ ከነስተማቕሮ ክርድኣና፣ መጀመርያ ሰብ ከፍቅር እንተ ደኣ ኮይኑ ፍቕሪ ክርስቶስ ክርድኦ ክኽእል ኣለዎ። ክርስቶስ ዝገበረልና ኸኣ ኣብ ቃሉ ኢና ክንርድኦ። ቃል እግዚኣብሔር ኣብ ዮሃንስ ኬድና እንተ ደኣ ርኢናዮ፣ መንፈሱ ናበይ እዩ ዝመርሐካ እንተ ደኣ ኢልና፣ ናብ ቃሉ እዩ ዝመርሐካ። መንፈሱ እንታይ እዩ ዝገብረካ? ንቃሉ እዩ ዘዘክረካ፣ ነቲ ኣብ ውሽጥና ዝተዘርአ ቃል ማለት እዩ። ስለዚ ክነፍቅር እንተ ደኣ ኮይንና፣ ብፍቕሪ ክንመላለስ እንተ ደኣ ኮይንና፣ ኣብ ፍቕሪ ክነብር እንተ ደኣ ኮይንና፣ መጀመርያ ብፍቕሪ ናይ ክርስቶስ ንጀምር። እሱ ይረድኣና፣ ዘን ብኡ ኸኣ ንመላለስ። እዚ ኸኣ መሰረታዊ ነገሩ ኣብ ቃሉ ጥራይ ኢና ንረኽቦ። እዚ ንቃል እግዚኣብሔር ከኣ ክንርድኦ ኣገዳሲ እዩ ማለት እዩ። ሳልሳይ ደረጃ ኸኣ ከመይ ኢልና ክንጸባበዮ ኣለና እዩ። ብዛዕባ ምጽኣት ከመይ ኢልና፣ ክርስቶስ ብዛዕባ ምጽኣቱ ከመይ ኢልና ክንጸባበዮ ኣለና ንዝብል ኢና ንርኢ ዘለና። ሳልሳይ ከኣ እንታይ እዩ? ብዛዕባ ተስፋ። ኣብ መጽሓፍ ቅዱስ እቲ ቁጽሪ ዘይብሉ ኣምላኽ ንህዝቡ፣ ንደቁ ዝሃቦ ተስፋታት ኣሎ። ክንጽሊ ከለናስ ሓደ ሓደ ግዜ ኣብ ቅድመይ ክትመጹ ከለኹም እንታይ ተማልኡ እዩ ዝብለና ቃል፣ ሓቀይ? ንጎይታ ብናይ ተስፋ ቃሉ ሒዝና ክንጽሊ ከለና ጎይታ ሰምዓና። ከም ፍቓዱ ጌርና፣ ከም ቃሉ ጌርና ገለ ነገር እንተጸለና እንታይ ገብረና? ይሰምዓና። ስለዚ ተስፋና ቃሉ እንተ ደኣ ዘይኮይኑ እንታይ ክኸውን? ክንስማዕ ኣይንኽእልን ኢና። ብዛዕባ ጸሎት እያ ስፔሲፊክ እየ ዝዛረብ ዘለኹ። እንታይ ንኹን? ክንጽሊ ከለና ቃል ንሓዝ። ብቃሉ ኣቢልና ክንጽሊ ከለና ከም ፍቓዱ። ንምንታይ ከም ፍቓዱ ዝብለኩም ዘለኹ? ናይ እግዚኣብሔር ፍቓድ ኣብ ቃሉ ጥራይ ኢና ክንረኽቦ ንኽእል። ካብ ቃሉ ወጻኢ ወላ ሓንቲ ክንረኽቦ ኣይንኽእልን ኢና። ስለዚ ጸሎትና እንታይ ክንገብር? ቅቡል ይኸውን ማለት እዩ። ኣብ መወዳእታ ኣብ መጽሓፍ ቅዱስ ቁጽሪ ዘይብሉ ተስፋታት ኣሎ። ነዚ ተስፋታት እንታይ ክንገብሮ? ክንሕዞ። ኣብ ግዜ ውግእና ተስፋ እንታይ፣ ኣብ ግዜ ውግእ ሰዓሪ ክትከውን እንታይ የድልየካ መስለኩም? ተስፋ። ድሕሪ ውግእ ዘሎ ህይወት ትርአ ማለት እዩ። ብዛዕባ ሙሴ እንተ ደኣ ርኢና፣ ናብቲ ዓስቢ ጠመተ፣ ከም ንግዚኡ ብሓጢኣት ባህ ዝብሎ፣ ምስ ህዝቢ ኣምላኽ መከራ ክጸግብ ሓረየ እዩ ዝብለና። ሕጂ እንታይ ክንገብር ኣገዳሲ? ቃሉ እንታይ ክንገብር? ክንሕዝ። ከምዚ ኢልና ኢና ንምጽኣት ክንጸባበዮ። መከራ ተመጸ ቃል ኣሎኒ፣ እንታይ ዝጸንዐ እዩ ተባሂሉ ተጻሒፉ ዘሎ፣ ሓቀይ ዶ? ስለዚ ኣብ ግዜ መከራ ቃል እንተ ደኣ ሃልይካ ነቲ መከራ ትሓልፎ። ንምንታይ? ከዕግሰካ ዝኽእል ቃል ስለ ዘሎ ማለት እዩ። ስለዚ ክሳዕ ጥቕሲ 11፣ 5፣ 11 በዚኣ ክንውድኣ መስለኒ። ካብ ጥቕሲ 12 ናይ ምዕራፍ 5 ክሳዕ 20 ወይ ክሳዕ መወዳእታ ኣብ ዝመጽእ ሰሙን ኣይክህልወናን እዩ፣ ግን ድሕሪኡ ዘላ ግዜ ክንውድአን ወይ ከዓ ክነጠቓልለን ክንፍትን ኢና ማለት እዩ። ጎይታ ባርኽኩም። ወዲኤ ኣለኹ። ተባረኹ።